ዶክተር ማት ዝነበረሉ ክፍሊ ተመርሕ ቅድሚ እቲ ኩነት ንዝነበሮም ዘይስምምዕ የቕሬታ ብምሕታት ምስኡ ብምዃን ጥዑም ናይ ፍቕሪ ግዜ ከተሕልፍ ከም ትደሊ እውን ትነግሮ። ኣብቲ ዝነበርዎ ከባቢ ብዙሕ ሰብ ብምህላው በይኖም ክራኸቡ ብምባል ናብቲ ኣብ ታሕቲ ዝነበረ ክፍሊ ክመጻ ትሕብሮ እሞ ድሌት ተለዎ ክስዕባ ዓዲማቶ ትኸይድ። ዶክተር ማት እውን ነቲ ሓሳብ ብምፍታው ብቕልጡፍ ናብቲ ኣብ ታሕቲ ዝርከብ መደቀሲ ክፍሊ ይኸይድ። ዓዊላ ስሙ ኣብ ፀዋዓትሉ ግዜ ድማ ነቲ ናይ ፃውዒት ድምፂ እናተኸተለ ደድሕሪኣ ሰዓበ። ልክዕ ኣብ ሰራኽብሉ ህሞት ድማ በቲ ኣዳልያትሉ ዝነበረት ሓፂን ሃሪማ ተውድቖ። በቲ ሒዛቶ ዝነበረት መርፍእ ክትወቅኦ እናበለት ድማ ሓፍታ ትመጽእ እሞ ነቲ ነገር ከተተግብሮ ከም ዘይብላ ትነግራ። እንተኾነ ዶክተር ኩዊን ነቲ ነገርቲ ግድን ክትገብሮ ከም ዘለዋ ከተረድኣ እናፈተነት ነቲ ብቕፅበት ዝቐትል መርፍእ ክትወቅኦ ትህቅን። ኣብዚ ህሞት ድማ መንፈስ ናይቲ ኣፕሊኬሽን ንዶክተር ማት ካብ ኢዳ መዝሒቑ የትርፎ። ሕጂ ትዘጋጥም ዘሎ ነገር ኩሉ